ዝኸበርኩም ተኸታተልቲ መደብ ውንጥሕ ሚድያ፣ ብሰላም ኣብጽሐኩም ኣብጽሐና እንዳበልና። መጀመርያ ውንጥሕ ሚድያ ንዝገበርካልና ናይ ክብሪ ዕድመ ብጣዕሚ ኢና ነመስግን። ክብሪ ይግባካ እዩ፣ የቐንየልና። ብምቕጻል ኣነ ሰሎሞን ተስፋይ ይበሃል። ስነ ጥበባዊ እየ፣ ተወላዲ ዓዲ ኣርባዕተ። ድራማ ናይ ወዲ ዓምበራይ ማለት እዩ። ምስ ክራር መዓዝን ኣበይን ብኸመይን ኢኹም ትፋለጡ? ኣብ ኤርትራ። ኦ፣ ኣብ ኤርትራ። እሺ፣ ብኸመይ ኢኻ ናብኡ ናብቲ ናይ ክራር ምጽዋት ድፍኢት ሓዲርካ ኣትዩ? እወ፣ ብህጻነይ ናይ ስነ ጥበብ ስምዒት ነይሩኒ። ካብ ብንእሽተይ ኣትሒዙ። በቃ ደርፊ ማለት ንዓይ ብጣዕሚ እየ ዝፈቱ። በቃ ብህይወት። 2006 ክራር ሒዘ ኣብ መድረኽ ዝወጻኹላ መዓልቲ እያ። ኦኬ። 2006። ትከታተሉና ከም ዘለኹም ተስፋ ንገብር። ሕዚ እውን ደጊምና ምርጫኹም ውጥሕ ሚድያ ኩን ኢና ንብል ዘለና። ኣብ ኤርትራ ከለኹ ዝሰራሕክዎ ስራሕቲ ነይሩ። ኣብዚ መፂአ ከዓ ክልተ ስራሕቲ ሰሪሐ እየ። ቅድም ክብል ከም ከመይ ትብል ስራሕ ሰሪሐ። ናብ ዘመናዊ ስራሕ። እወ፣ ናብ ህዝቢ ኣብቂዐ እየ። ሕጂ ከዓ ኣብዚ ክልተ ሰለስተ መዓልቲ ከዓ ናብ ዩቱብ ዝተሰቐለት ኣላ ወቕታዊት ደርፊ ማለት እዩ። ምን እንድያ ትኣምን ዘርእስታ። ዞሮ ዞሮ ናብ ሰማዕቲ ዘብቃዕኹስ ዘፍለጣኒ እኳ ሕጂ ምስ ሕብረተሰብ ዘላለየኒ ከም ከመይ ኣላ ሓንቲ። እዛ ናይ ሕጂ ከዓ ዳርጋ ጽብቕቲ እያ፣ ተለቂቓ ኣላ። ትስማዕ እውን ኣላ ኢለ እየ ዝገልጽ። ስለዚ ክልተ ጣዕመ ዜማታት ኢኻ እስካብ ሕዚ ናብ ዓዘብትና ኣብጺሕካ ከም ዘለኻ ትሕብረን ዘለኻ እሞ፣ እስኪ ካብታ ሰሌታ ቀዳመይቲ ሰሪሐያ ካብ ዝበልካያ ስራሕ፣ ካብታ ከም ከመይ ትብል እስኪ ንእሽተይ ቅንጭብ ኣቢልካ ስምዓና። ከም ከመይ ክኾንኪ ትደልዪ፣ ባህግኺ ገለለ ንስመይ፣ ትደልዮ መሪጽኪ ሕረይ፣ ተናፋቒትኺ ጸዳለይ፣ ጸዳል ናይ ገዛ ሪሓለይ፣ እምበር ምንባሩ ምሳኺ ፈቃሪ ልበይ ንዓኺ ዝኸውን ነይሩ እቲ ዕድመይ፣ መካፈልኩኺ ሓዳረይ፣ ከም ደረኺ ብርሃን ጸሓየይ፣ ሕልፊ ኩላተን ንዓይ። ብጣዕሚ ናይ ብሓቂ ደስ ዝብል ጣዕመ ዜማ ኢና ሰሚዕና ዘለና። ህዝቢ ትግራይ፣ ሓድነት ህዝቢ ትግራይ፣ ጽንዓትን ሓቦን ህዝቢ ትግራይ ተመላኽት ደርፊ እውን ሰሪሕካ ከም ዘለኻ ሓቢርካና ኣለኻ። ቀረባ ግዜ ኣብ ዩቱብ ደይባ ከም ዘላ ነጊርካና ኣለኻ እሞ፣ እስኪ ብዛዕባኣ እውን ንተዓዘብትና ንእሽተይ ቅንጭብ ኣቢልካ ባር ግበረልና እውን፣ ዳይሬክተርና እውን እታ ቪድዮ ኣብ ድሕሬና ክለቀልና እዩ እሞ፣ እስኪ ብልሳንካ ንእሽተይ በለና። ክዋኒ ኣታ ጊላ ህዝቢ ናይ ልምዓት ቀላሲ ትውልድ ፍሉጥ ግላዚ ሕሉፍካ ተመርኩዝ ጽንዓትካን ዓወትካን ብልጫኻ ለሊ ህዝብኻን መትከልካ ሓበን ወዲ ህዝቢ ተጋዳላይ መንደለዋ እዩ፣ መንደለዋ እዩ ብዘይካኻ ተግራይ። ክዋኒ ኣታ ጊላ ህዝቢ ናይ ልምዓት ቀላሲ ተውነቲ ፍኖት ዲሞክራሲ ሕሉፍካ ተመርኩዝ ጽንዓትካን ዓወትካን ብልጫኻ ለሊ ህዝብኻን መትከልካ ሓበን ወዲ ህዝቢ ተጋዳላይ መንደለዋ እዩ፣ መንደለዋ እዩ ብዘይካኻ መን ድያ ትኣምን ትግራይ፣ መን ድያ ትኣምን፣ መን ድያ ትኣምን ትግራይ፣ ሓበን ወዲ። ናይ ብሓቂ ደስ ዝብል ጣዕመ ዜማ እዩ። ብጣዕሚ ደስ ዝብል፣ እቲ ጭቡጥ ዝኾነ ዘሎ ክውን ኩነታት ናይ ትግራዋይ እውን ኣጉሊሁ ዘውፅእ እሞ፣ ናይ ብሓቂ ሕዚ እውን ደጊምና ብጣዕሚ ከየድነቕና ክንሓልፍ ኣይንደልን። ዝኸበርኩም ተኸታተልቲ መደብ ውንጥሕ ሚድያ እውን ኣብፅሐና፣ ተኸታተልቲ መደብና እውን እንኳዕ ኣብፅሐኩም ንብል ኣለና። ፀወታና ክንቅፅል ኢና። በቃ ናይ ከም ከመይ ኩሉ ምላ ብኣናና ሰሪሕና፣ ብራማ፣ ብደቂ ራማ ዝተሰርሐ እዩ። ካብ ዜማ ይኹን፣ ካብ ግጥማ ይኹን፣ ካብ ዳይሬክተራ ይኹን፣ ካብ ተዋዛውስታ ይኹን፣ ካብ ኩሉ ነገር ብደቂ ራማ እያ ተሰሪሓ። ግጥማ ተኾነ ዘነበ ብርሃነ እዩ ሰሪሕዋ። እታ ዜማ ተኾነ ባዕልኻ ቢንያም ትፈልጣ ኢኻ፣ ባዕልና ኢና ፈታቲናያ። ዋላ ጆን ይሓግዘና ኣብ ስቱድዮ ከይዱ። ጆን ሃይለስላሴ፣ ዮሃንስ ሃይለስላሴ፣ ሕርመት ስቱድዮ ማለት እዩ። ንሱ እዩ ኣስተኻኺልዋ፣ ግን ባዕልና ኢና ሰሪሕና ወሲድና። ባዕልና ሰሪሕና ወሲድናያ። ኦረዲ ስቱድዮ ስለ ዝሰራሕናያ ግን ንሱ ኣስተኻኺሉ ከምቲ ስታይ ገይሩ ሰሪሑ ሂቡና ኣሎ። ጽቡቕ ጌርና ክሊባ ብባዕልና፣ ዳይሬክተር ባዕልኻ ቢንያም ኢኻ። ተዋዛወዝቲ ደቂ ራማ እዮም ብምልኦም። ኩልና ባዕልና ንባዕልና ኢና ሰሪሕናዮ። እታ ካልኣይቲ ደርፊ ንእቶ እሞ፣ ገጣሚኣ፣ ዜማ ብሕጽር ዝበለ መልክዑ። እቲ ዜማ፣ ግጥምን ዜማን ሓደ ሰብ ይህብኒ፣ 93 ወዲ ቃሌማ ይበሃል። ሂብኒ፣ ድረፋ ገለ ኢሉኒ፣ ሕራይ ኢለ፣ ፈትያ ከዓ እታ ደርፊ፣ ደሪፈያ። ቢንያም በዚ ኣጋጣሚ ከድንቐካን ከመስግነካን ይፈቱ። ኣብዛ ካልኣይቲ ደርፊ እውን ዳይሬክተር ባዕልኻ ስለ ዝነበርካ ማለት እዩ። ኣብታ ቀዳመይቲ ዝነበረት ስራሕ ድኽመታት እልይ ኣቢልካ ኣብዛ ናይ ሕጂ ከዓ ዝሐሸት ኮይና እውን ሰባት ነጊሮምኒ ኣለዉ እዮም። ኣመሓይሽና ኣለና ብኩሉ ነገር። እታ ናይ ከምከመይ ዲያሪ እዩ፣ ዲያሪ ኣኽሱም ማለት እዩ። ዳዊት እና ሚካኤለ ዲያሪ እዮም ቀሪጾምኒ። እታ ናይ ሕጂ ግን ዓወት እዩ፣ ወዲ ዓብይ ዓዲ። ዳይሬክተር ግን ኣጋጣሚ ኮይኑ ባዕልኻ ቢንያም ኣብ ክልቲኤን ንስኻ ኢኻ። እና ጽቡቕ እዩ፣ ብጣዕሚ ክምስገኑ እዩ ዝግብአኩም። ንዶክተር ደብረጽዮን ኣብ መርዓ እንተትረኽቦ ሰለ፣ ኣብ መርዓ ዕዱም ጋሻ ኮይኑ መርዓ እንተትረኽቦስ፣ እንታይ ኢልካ ምወደስካዮ? እስኪ በዛ ክራርካ ጌርካ ንዶክተር ደብረጽዮን ዝኸውን ነገር ወይ ዝኸውን ወደሳ እንታይ እስከ ኣስምዓና። በቃ ሃንደበት ተዝረኽቦ ነይረ ማለት እዩ። እወ። ኣብቲ ቆልዓ። ከመይ ኢኻ ደብረጽዮን ወለላ ምበልኩሉ። ከመይ ኢኻ ኣታ ደብረጽዮን ወለላ፣ ከም መረቂ ዘይብልካ ሓተላ፣ ከም ብርለ መውዓልካ ኣብ ጣውላ፣ ማዕረ ትቐርባ ንህዝቢ ትግራይ ብጠቕላላ፣ ማዕረ ትቐርባ ንሓላፊ ንኣባላ፣ ሓላዊት ካብ ማርያም ጽዮን ባዕላ ኢለ ጠጠው ምበልኩ ነይረ። የቐኔልና፣ ብጣዕሚ ጽቡቕ፣ ትክክለኛ ዝግብኦ ክብሪ ዝግብኦ ኣገላልጻ እዩ እሞ ብጣዕሚ ኢና ነመስግን። እሞ ከያኒ ተጓንፎታት ኣይሰኣኖን። እስኪ ሰሌ፣ ኣብ እዚ ናይ ኪነ ጥበብ ስራሕትኻ ኣጋጢሙካ ዝፈልጥ ተጓንፎ እንተሎ ንተዓዘብትና እስኪ ሓደ ተጓንፎ። ኣይ፣ ጽቡቕ። ንሕና ባይዘወይ በተለይ ኣነ መርዓታት፣ መድረኽ፣ ናይት ክለብ ገለ መለ ይሰርሕ። መስሓቂ ነገር ኣብቲ ትሰርሖ ናይት ክለብ ብዙሕ እዩ። ኣብ መርዓ ኹን ኣብ ገለ ብጣዕሚ ብዙሕ እዩ ዘጋጥመኒ ማለት እዩ። ካብቲ ብዙሕ ግን ሓንቲ ንዓይ ብጣዕሚ ተስሕቐኒ፣ ሓንቲ ከዕልል። ሓደ ግዜ መርዓ እናሰራሕና ከለናስ፣ ኣነ ከም ቀዳማይ ክራሪስታ፣ ካልኣይ ክራሪስታ ዝበሃል ካልኣይ፣ ኦረዲ መዕረፊ ማለት እዩ። ኦረዲ ኣነ ደሪፈ ምግቢ እናበላዕኹ ከለኹስ፣ መርዑ መፂኦም። መርዑ መፂኦምስ፣ ኣታ ንዓባ ኣብ ሃዋሳ እዩ። ኣታ ንዓባ መርዑ መፂኦም፣ ተቐበሎም፣ መርዑ መፂኦም፣ መርዑ መፂኦም ገለ ኢሎም ንዓይ። ኣይ ተቐበሎም ንስኻ ገለ ኢሉ ከዓ ነቲ ሓደ ክራሪስታ፣ ከይደ ተቐበሎም፣ ተቐበሎም። እቶ፣ እቶ ገለ ኢሉ። መርዑ ክመፁ ከለዉ መፂኻለይ ዶ ኢልካ እዩ ዝቕበልዎ። እወ፣ እወ። መፂኻለይ ዶ ኢሉ ክንዲ ዝቕበሎምስ፣ መርዑ እናኣተዉ ደገ ኣፍ እናሃለዉስ፣ ተጋዳላይ፣ ተጋዳላይ፣ ተጋዳላይ ኢሉስ፣ ኣታ መፂኻለይ ዶ፣ መፂኻለይ ዶ ኢልካ ንተቐበሎ ኢልና፣ ንስኹም መን ዝተጋደለሎም ድዮም ዝምርዐዉ ዘለዉ? ከበሮ ጥራይ ግበረለይ። ሓፂን ለበስ ጎበዝ። ኣነ ብጣዕሚ ዘስሕቐኒ ኩነታት እዚ ነይሩ። እወ፣ ብጣዕሚ፣ ብጣዕሚ ደስ ዝብል ተጓንፎ እዩ። ዝኸበርኩም ተኸታተልቲ መደብ ውንጥሕ ሚድያ፣ ምስ መላእ ቤተሰብኩም ብሰላም እንኳዕ ኣብፀሐና ኣብፀሐኩም ክንብል ንደሊ። እስኪ ድምፃዊ ሰለሙን ተስፋይ፣ ንገባሪ ፅቡቕ እስያ ወይ ግበረሉ ወይ ንገረሊ እሞ፣ ኣብተን ዝነበራ ኣጠቓላሊ ስራሕትኻ፣ ፅቡቕ ኣስተዋፅኦ ነይርዎም እዩ። ከመስግኖም ይደሊ እየ ትብሎም ሰባት ተሃልዩ፣ ሕፅር ዝበለ ዕድል ክህበካ እስኪ። ሓደ ኣብታ ከም ከመይ ዝተዋዛወዙ ቆልዑ ብሎም ደቂ ራማ፣ ካብ ልበይ ዘመስግን። ካብኡ እታ ሞዴሊስት እዚ ኮይና ዘበለት ብጣዕሚ እየ ዘመስግና። መስከረም ጉዕላይ። መስከረም ጉዕላይ ብጣዕሚ እየ ዘመስግና። ካብኡ ብሓፈሻ ኣብቲ ስራሕ ዝሓገዙኒ፣ ብቐዳምነት ከዓ ቢንያም ባዕልኻ ክትምስገን እዩ ዘለካ። ትክክል። ንዓይ ወሳኒ ሰብ ኢኻ። ኦረዲ ኣብዘን ክልተ ደርፊ ሓጊዝካኒ ኢኻ። ንቐፃሊ እውን ሓገዝካ ይፈለየኒ። ክተባባዕ ዘለካ ሰብ እዩ። ሞራል ዝግበአካ ሰብ ኢኻ። ኣንዴና ብልቢ ማለት እዩ። ከምዚ ዓይነት ነገራት ከዓ ኣይተቋርፆ፣ በርትዕ፣ ጎንኻ ኣለና ኢና። ብሓፈሽኡ ኣብዚ ስራሕቲ ዝተሳተፉን ኩሎ እየ ዝመስል። ክቡራትን ክቡራንን ተኸታተልቲ መደብ ውንጥሕ ሚድያ፣ ሰላም ኣብፅሐና ኣብፅሐኩም እንዳበልና፣ እና ዓላል እውን ናብ መዛዘሚ ገፅ እዩ ዝኸድ ዘሎ እሞ፣ ናይ ድምፃዊ ሰለሙን ተስፋይ ድምፂ ምስ ናይ ዳዊት ሽላን፣ ገሊኦም ከዓ ምስ ናይ ድምፃዊ ቃልኣብ ዘመሳስልዎ ነገር ኣሎ። ንተዓዘብትና እውን እቲ ምምስሳል ማዕረ ክንደይ ዝመሳሰል ሪኦም እውን ንምእማን ክኾነ ምእንታ፣ ካብ ናይ ዳዊት ሽላን ደርፍታት እስኪ ሓንቲ በለኒ። እሺ። ብሽርሒ ጸላኢ ኣይንስየፍን ኢና። ኣብ ዘለና ሊና ኣይተጋሩ እንዲና። ኣሃ፣ ለየ። ኣደየ ወለላ፣ ኣደየ ወለላ፣ ኩለን ተኣኪበን ክዳግዝያ። ትግራየይ ወለላ፣ ትግራየይ ወለላ፣ ኩለን ተኣኪበን ክዳግዝያ። ናብራ ስደት ዳሞ ጽምዋ ቀቲሉኒ፣ ናፍቆት በርቲዑኒ፣ ፈጣሪ ሓግዘኒ፣ ዓደይ ምለሰኒ፣ ትግራይ መልሰኒ፣ ዓደይ ትሕሸኒ፣ ዓደየ የማነይተየ። ብርግጽ ግን ኣነ ከም ግምተይ፣ ግምት ተዓዘብትና እውን ጌጋ ኣይኮነን። ምክንያቱ እቲ ምምስሳላት ኣሎ። እቲ ናይ ዳዊት ሽላን ድምፂ ከለር፣ እቲ ስምዒት እውን ብውሱን መልክዕ ይረአ እዩ። ግን ሰለ፣ ብጣዕሚ ደስ ዝብል ስራሕ ርኢና ኣለና። በርትዕ ክንብል ኣብ መጨረሻ እንኳዕ ኣብፀሐኩም ዝብሎም ንብምልኦም ቤተሰበይ፣ ነደይ፣ የሕዋተይ፣ ንበዓልቲ ቤተይ፣ ንህዝቢ ትግራይ። ፅቡቅ፣ የቐንየልና። ክቡራትን ክቡራንን ተኸታተልቲ መደብ ጥሕ ሚድያ እውን ኣብ መላእ ዓለም ዘለኹም ኩልኹም ሰላም ኣብፅሐና ኣብፅሐኩም ክብል ይደሊ። ኣብ ስደት ዘለኹም፣ ከምኡ እውን ኣብ ውሽጢ ዓዲ ዘለኹም፣ ኣብ ቤት ህንፀት እውን ኣብ እሱር ዘለኹም፣ ኣብ ሆስፒታል ሓሚምኩም ደቂስኩም ዘለኹም ንኩልኹም መዋፅኦ ይፍጠር ክብል ይደሊ። በዚ ናይ ሎማዓንቲ ቃለ መሕተትና ኣብ ጎንና ኮይኖም ዝተፈላለዩ ሓገዛቶም ዘበርከቱልና እውን እዚ ከም ዝበለ ስቱድዮ ዝፈቐዳልና ወይዘሮ ሓዳስ መስፍን እውን ብጣዕሚ ኢና ነመስግን። እንኳዕ ኣብፀሐክን ክንብለን ንደሊ። ብተመሳሳሊ እውን እዚ ቀረፃና እዚ ዘካየደልና ፎቶ ኤማንዳ ፕሮፌሽናል ስቱድዮ እውን ብጣዕሚ ካብ ልቢ ኢና ክነመስግን ንደሊ። የቐንየለይ። ውንጥሕ ሚድያ ክትከታተሉ ከለኹም ላይክ፣ ሼር፣ ሳብስክራይብ ኣይትረስዑ። ብጣዕሚ እየ ዝፈትወኩም። ብተመሳሳሊ ኣብ ቀፃሊ ብኸምዚ ዝበለ ተመሳሳሊ መደብ እስካብ ንራኸብ ደሕና ቀንዩ።